ማእከል አስመራ ኣብታው ቅብቲ ከተማ ንልበይ ዝሰረቀት ኢባትኒ ሕልማ በፍሽኽታ ጌታ ንመገዲ ዘብር ከይተሰናበትኳ ብኡ ንብኡ ተፍያ ኣብ ጎደና ሓርነት ኣብ ኮምቢሽታቶ ኣሰራሰርኪ ብል ንኹሉ ሓቶ Sophia, Sophia, Sophia ናበይ ደኣቢልኪ ተሰዊርኪ ሶፍያ Sophia, Sophia, Sophia ንልበይ ሰሪቕኪ ኣበይ ተሓቢርኪ ኣብ ኣስመራ ይደልየኪ ንግሆ ምስ ምሽት ፍቕርኺ ናይ ልበይ ናይ ልበይ ስቃይ ትምት ካብ ቤት ጊዮርጊስ ክሳብ ማይ ተመናይ ኣብ ኩሉ ሻሂ ቤታት ገጽኪ እዩ ዝረኣየኒ ኣብ ሲነማ ሮማ ኣብ ዳንተኖሎም ደያን ምስሊ ገጽኪ ኣሎ ኣብ ውሽጢ ኣዒንተይ ስልን ከም ጽባቐ ኣስመራ ድሙቕ እዩ ዝናኺ ከም ንጎባትኽ ይናፍቕ ንጻትኺ Sophia, Sophia, Sophia ናበይ ደኣቢልኪ ተሰዊርኪ ሶፍያ Sophia, Sophia, Sophia ንልበይ ሰሪቕኪ ኣበይ ተሓቢርኪ ኣብ ኣስመራ ይደልየኪ ንግሆ ምስ ምሽት ፍቕርኺ ናይ ልበይ ናይ ልበይ ስቃይ ትምት ኣብ ኣክርያ ከይደ ኣብ ኣሻውል ሓሊፈ ኣብ ኩሉ ኩርናዓት ንስምኪ እናፀዋዕኩ ኣብ ቢዳጋ ሓሙሳቲ ኣበይ ባዛር ኣሰርኪ ክረክብ ልበይ ምስተኣዘር ኣብ ሓዝሓዝ ደይበ ቁልቁል ኣማዒደ ንኣስመራ ብምሉኣ ብኣዒንተይ እትምት Sophia, Sophia, Sophia ናበይ ደኣቢልኪ ተሰዊርኪ Sophia ሶፍያ Sophia, Sophia, Sophia ንልበይ ሰሪቕኪ ኣበይ ተሓቢርኪ ኣብ ኣስመራ ይደልየኪ ንግሆ ምስ ምሽት ፍቕርኺ ናይ ልበይ ናይ ልበይ ስቃይ ትምት ካብ ሰንበል ክሳብ ገደረት ነዊሕ ተጓዒዘ ኣብ ፓራዲሶን ተተራትን ፍቕርኺ ሒዘ ከም ፍሉይ ህምታፍያት ውቅብዩ ምስልኺ ኣብ ራሽ ኣለኹ ገና ይጽበየኪ ኣብ ጎዳይፍ ደው ኢለ ንኣስመራ ክትምታ ከምቲ ናይ ቀደምኪ ሓምኒ ፊሽኽታ Sophia